ጋዜጣዊ መግለጺ ብዛዕባ በአሜሪካ ዝወፅእ እገዳ መገሻታት ምምሕዳር አሜሪካ ብ31 ጥሪ 2020 ናብ ዘውፅኦ መግለጺ ንኤርትራ ኣብ ካልኣይ ምድብ ናይተን ንገለ ዜጋታተን ኣብ ሕቡራት መንግስታት አሜሪካ ክነብሩ ዘፍቅድ ቪዛ ምሃብ ዝተወንዘፈለን ሃገራት ገይሩ ኣስፊርዎ ኣሎ። መንግስቲ ኤርትራ ኣብ ዝሓለፈ 10 ዓመታት ገለ ሃገራት ንስቱር ምኽንያታት ህዝቢ ኤርትራ ንምብራስ ምጉሕጓሕ ክኽተሎ ንዝጸንሓ ምሃብ ቅጽበታዊ ዕቑባን ካልእ ዝንቡዕ ስጉምታትን ብቐጻሊ ክቃወሞ ጸኒሑ እዩ። አንጻርቶም ተመሳሳሊ ፖሊሲታት ዝተኸተሉ ዝሓለፉ ምምሕዳራት አሜሪካ እውን ኣብ 2004 2009 ሕጋዊ ኣቤቱታ ኣቕሪቡ እዩ። እዚ ናይ ሕጂ መግለፂ እምበኣር ካብዚ ግምታት እዚ ዝነቐለ ኣይመስለን። ዋላ እኳ ብቴክኒካዊ ረቑሒታት ምኽንዩ እንተመሰለ ብዘይ ዝኾነ ሰበብ ንኤርትራ ብፍሉይ ኣነጻጺሩ ኣሉታዊ መልእኽቲ ንምሕላፍ ዝዓለመ እዩ። ስለ ዝኾነ መንግስቲ ኤርትራ እዚ ውሳነ እዚ እምብዛ ከም ዘርመሞ ይገልጽ። ምኽንያቱ ነቲ ምምሕዳር አሜሪካ ንዝሓለፈ ጌጋታት ንምእራም ዝኽተሎ ዘሎ ናይ ሃናፅፅ ጽምዶ እውጅ ፖሊሲኡ ስለ ዝጻረር። ሚኒስትሪ ዜና ኣስመራ 2 ለካቲት 2020